ገሊኡ ዘይፈልጥ ከይህሉ፣ መን እዮም እንተጠቐስካዮም ሕማቕ ኣይመስለንን። እዞም ደሓር ነይሮም ወፂኦም፣ ደሓር ካልኣይ ግዜ ዝኣተዉ፣ እቶም ቀንዲ ዝጥቀሱ ዘለዉ ሰባት። ፀገም የለን። ብዓብይኡ ኣቦ ወንበር ኮይኑ ዝሰርሕ ዝነበረ ወዲ ኪሮስ፣ ከምኡ እውን ጆን ብላክን እዮም። ሕጂ እዚኣ ወዲ ኪሮስ ኣብኣ ደሓን እስከ ጀርመን ወኪላ ሰዲዳቶ ንበል። ጆን ብላክ ግን ብዘይ ዝኾነ ይኹን ውክልና እዩ መፂኡ። ሆላንድ ክልተ ወከልታ ሰዲዳ ኣላ። ሳልሳይ እዩ መፂኡ ዘሎ ጆን ብላክ። ብዓብዩ ናይ ሆላንድ ወከልቲ እቶም ብሕጊ ተመሪፆም ዝመፁ፣ ጆን ብላክ ብሕጊ ተመሪፁ ከም ዘይመፀ እዮም ሓቢሮምና። ብኢደ ዋኒኑ መፂኡ ከም ዘሎ ናብኡ እዮም ሓቢሮምና። That's why ምስ ሕጋዊ ዘይኮነ ኣካል ኣብዚ ክንሰርሕ ኣይንኽእል ኢና ዝብል መርገፂ ነይርና ንሕና ማለት እዩ። ከምኡ እውን እቲ መሪሕነት ናይ ዓባይ ብሪጣንያ እውን ከምኡ ዝብል መርገፂ እዩ ነይርዎ። ምክንያቱ እቲ ግሎባል ዘሰደደልና ደብዳቤ ነፍሲ ወከፍ ሃገር ከክልተ ወከልቲ፣ ሓደስቲ ክልተ ወከልቲ ንክትሰድድ እዩ ነይሩ እቲ ስምምዕ። ኣብዚ ግን ነዚ ፍሪሶም ካብ ሆላንድ ሕጂ ክንደይ ይኾኑ? ሰለስተ። እተን ካልኦት ሃገራት ካብ ከክልተ ሕጋውያን ሰዲደን ኣለዋ ማለት እዩ። ካብ ጀርመን ክንደይ ነይሮም? ኣብ ጀርመን ካብቶም ሳልሳዮም ወዲ ኪሮስ ሰለስተ ማለት እዩ። እሞ ኣብኡ እውን ዝያዳ እዮም ዝኾኑ ዘለዉ ማለት እዩ። Yes, yes። ሕጂ እንታይ እዩ ነይሩ እቲ ፀገም ናይ ወዲ ኪሮስ ከደሓን ኢልና ሸለል ዝበልናዮ ነይሩ? እንታይ ኢልዎም ነቶም ተሳቲፈን ዘይፈልጣ ሓደስቲ ወከልቲ ዝሰደዳ ሃገራት ዘረክቦ ኣለኒ ኢልወን። ንዓና ዘረክቦ ከም ዘይብሉ ከም ዝፈረሰ ግሎባል እዩ ነጊርና። ኣብ ባይቶ ዓባይ ብሪጣንያ መፅዩ። ዝኾነ ይኹን የብለይን ግሎባል ፈሪሱ እዩ ኢልና። ስለምንታይ ደኣ ኣብ ግሎባል ኣለኻ ኢልናዮ። ንሱ እንታይ ኢሉ? በቃ ንጀርመን ወኪለ ኢልና። ግሎባልስ ከም ዝፈረሰ እዩ ሓቢርና። ሕጂ እዚ ንሕና ንወዲ ኪሮስ ግን እተን ኣብኡ ዝነበረ ሃገራት ዘረክቦ ኣለኒ ምስ በለ ግድን በተን ኣብኡ ዝነበረ ሃገራት ተገዲድና ብናተን ድምፂ ክፀንሕ ኣለዎ ተባሂሉ። ሕጂ ዘረክቦ ኣለኒ እያ ስለ ዝበለ ማለት እዩ። ናይ ጆን ብላክ ጉዳይ ግን ኣብታ ግሎባል ዝኾነ ይኹን ሕጋዊ ውክልና ዝሃቦ የለን። ንሕና እቱ ምስ በልና ሓንቲ ጉሩብ እያ ነይራ፣ ሓንቲ ጉሩብ ናይ ቴሌግራም ነይራ። ንሕና እቱ ምስ በልና ከዓ ነታ ካልኣይቲ ጉሩብ ወታደራዊ እዚ ቀይርዋ። ሕጂ ስለምንታይ ወታደራዊ እዚ ብካብ